ሰብለ ነዊሕ ተኽለ ሰውነት ዘለዋን ጸጉሪ ርእሳ ተፈጥራዊ ወዝን ልስላሰን ዝተላበሰ ዘንጸባርቕ ቂሕ ዘለዋ ኣዝያ ምልክዕቲ እያ። ትምህርታ ምስ ወድአት ስራሕ ኣይረኸበትን ነይራ። ሄኖክ ኣብ ስራሕቲ ንግዲ ተዋፊሩ ዝረኸቦ እቶት ናብርኡ ከምርሖ ዝኽእል እዩ። ጽባሕ ሎሚ ክብል ሓዳር ኣይገበረን። እንተ ሰብለ ግና ወለዳ ትምህርታ ወዲኣ ስራሕ ከይረኸበት ሓዳር ንኽትገብር እንተገደድዋ፣ ነስቤዛኣ ትኽእል ሰበይቲ ትድለየሉ ግዘ ስለ ዝኾነ ንሓዳር ብዙሕ ዝጠልባ ሰብ ኣይነበረን። ሄኖክ ብስራሕ ደኺሙ እንትመጽእ ፈቐዶ እንዳ ቤት ምግቢ ዘውፅኦ ወጻኢታት ንምቕናስ እንትብል ሓዳር ምግባር ወሳኒ ምዃኑ ተገንዘበ። ሰብለ ምስ ወዲ ምንም ዓይነት ርክብ ኣይነበራን። ወለዳ ብጣዕሚ ኣኽረርቲ ስለ ዝነበሩ ከም ቃሕታኣ ኮይና ኣይዓበየትን። ባህሊ ክኽበር ኣለዎ ኢሎም ዝኣምኑ ወለዳ ኩሉ ምንቅስቓሳ ብጥንቃቐን ቅንዕ ኢላ እኳ ሰብ ዘይትርኢ ክትገብሮ ክትኾኖ እትደሊ ዘይኮነስ ምእንተ ክብሪ ወለዳን ባህልን ተጨኒቓ ርእሳ ኣድኒና ዝዓበየት መሓዙታ እንትገብርኦ ዘይትገብር ስክፍትን ነጻነት ዘይነበራ ጓል እያ። ሄኖክ ንሰብለ ንሓዳር ክትኸውን ትኽእል ጓል እያ ብምባል ቤተሰባ ጠይቑ ተመርዕዮም ሓቢሮም ምንባር ጀመሩ። ሄኖክ ናይ ስራሕ ሰብ እዩ። ቅድሚ ሰብለ ምስ ካሊእ ሰበይቲ ርክብ ኣይነበሮን። ሰብለ ምስ ሄኖክ ካብ ዝምርዓዉ ጀሚሮም ኣብ ሓደ ናይ ሓፋትም ገዛ ተኻርዮም ሓዳሮም ቀጸሉ። ክልተ ቆልዑት እውን ወለዱ። ሄኖክ ስራሕ ውዒሉ ክሳብ ዝመጽእ ሰብለ ኩሉ ናይ ገዛ ስራሕቲ እናወገነት ዝናፈቕን ዝበሃግን ሓዳር ቀጸሉ። ዮናስ ጎረቤት ናይዞም ሰብ ሓዳር ሰብለን ሄኖክን እዩ። ቅድሚ ምምርዓው ምስ ሄኖክ ጽቡቕ ዕርክነት ኣሕሊፎም እዮም። ዮናስ ኩሉ ግዜ ካብ ደገ ዝነብሩ ኣሕዋቱ ብዝሕወለሉ ገንዘብ እዩ ዝነበር። ኣዋልድ እናሓበለ እናቀያየረ ግዜኡ ዘሕልፈለን ደቂ ኣንስትዮ ኣመና ብዙሓት እየን። ከምኡ እውን ምስ ሄኖክ ስራሕ ደኣ ይፈላልዮም እምበር ዝተወሰነ ምሕዝነትን ቅርርብን ነይርዎም እዩ። ሄኖክ ልዕሊ ማንም ንስርሑ የቕድም። ዝበዝሕ ግዜ ኣብ ስራሕ ስለ ዝውዕል ዮናስ ናብ ገዝኡ ብምኻድ ምስ ሰበይቱ ግዜ የሕልፍ ነበረ። ስራሕ እናሰርሐት ይኹን ካብ ስራሕ ነፃ ኣብ ዝኾነትሉ ግዜ ኩሉ ሻብ ምስኣ እዩ። ከም መሓዛ ሰብኣያ መሲሉ ተላመዳ። እግሪ በዓል ገዝኣ እንዳተኸተለ ናብ ገዝኣ ይመጽእ። ኣብዚ ዕድመኺ ምስዚ ኩሉ መልክዕኺ ብሓዳር ተጸሚድኪ ትነብሪ ኣለኺ። ንስኺ እኮ ኣመና ኢኺ ጽብቕቲ። ርአየን እስኪ እዘን ጽቡቕ ኮይነን ተመችይወን ከም ቃሕተአን ዝኾና ዘለዋ ኣዋልድ ካባኺ እኮ ይጽብቓን። የግዳስ ስለ ዝነቕሓን ነጻነት ስለ ዘለወንን ባህልን ብሓዳርን ስለ ዘይተኣሰራን እየን ክብል ክመኽራ ጀመረ። ከምኡ እናበለ ናብ ስምዒት ዘእትዉ ፊልምታት ከርእያ ይጅምር። ኣብ ሰብኣያ ዘይረኣየቶም ስምዒታት ዝቐሳቐሱ ናብ ተወሳኺ ድሌት ክትለዓዓል ገበራ። ምንም ዘይትፈልጥ ወረጃ በዓልቲ ሓዳር ዝነበረት ካብ ንቡር ወጻኢ ግዕዝይና ልመዳ። ንሳ እውን ልባ ክትስለብ ከኣለት። በዓል ሓዳር ኣብ ዝወጸሉ ምስቲ ጎረቤታ እናተራኸበት ፍልይ ዝበለ ርክባት ይፍጽሙ። ዮናስ ዋላ እኳ ብዙሓት ደቂ ኣንስትዮ ዝፈልጥ ይኹን እምበር ምስ ሰብለ ዝጀመሮ ፍቕሪ ግን ስምዒቱ ከም ብሓድሽ ኮነ። በዓልቲ ሓዳር ሰብለ ወግሐ ጸብሐ ምብዕላ ኮነ ስርሑ። ዮናስ ብተደጋጋሚ ብድሕሪ ሰብኣያ ርክብ ክፍጽመላ ከኣለ። ወያ ምንም ከይፈለጠት ብስርዓትን ብባህልን ነውርን ንቡርን ተማሂራ ናብ ጽቡቕ ሓዳር ዝበቕዐት ሰብለ ናብ ዘይኣመላን ናብ ዘይትፈልጦን ስምዒት ኣተወት። ንምውፅኡ እውን ኣይተመነየትን። ትጭቆን ከም ዝነበረት እውን ተረድኣ። ሰብለ ምስ ጎረቤታ ዮናስ ኣብ ልዕሊ ሓዳራ ምርኻብ ቀጸለት። ዮናስ ናይ መሓዝኡ ሰበይቲ ምዃና ረሲዑ ስምዒቱ ብተደጋጋሚ ከርዌላ ቀጸለ። ምስኣ ንኽድቅስ ብዙሕ ግዜ ይወሰደሉን መልክዓ እንዳድነቐን እንዳወደሰን ካብ ዓቐን ንላዕሊ ፍቕሪ ክሕዛ ገበረ። ሰብለ ምስ ሰብኣያ ባህልን ብስርዓትን ደኣ እምበር ብዕርክነት ኣይፋለጡን። ሰብለ ብግላ ምጅንጃን ይኹን ምጥባስ ዝበሃል ዛንታ ኣይትፈልጥን። ኩሉ ነገር ንዓኣ ሓድሽ እዩ። ምስ ሰብኣያ ፈጺማቶ ዘይትፈልጥ ነገራት እናርኣያ ናብ ዘይትፈልጦ ስምዒት ኣጥሒሉ ብዕልግና ኣልመዳ። ሓደ መዓልቲ ከም ኣመሉ ክረኽባ ደለየ። ኣብ ዓራቱ ተጋዲሙ እናሃለወ ኣብ ኣእምርኡ ንሰብለ እናሓሰበ ይገላበጥ። ስምዒታቱ ወስወስ እንትብሎ ካብ ዝፍጽም ነዊሕ ግዘ ዝገበረ ክመስል ስምዒቱ ኣጻደፎ። ናብ ገዝኣ ድማ ኸደ። ሰብለ እውን ብስምዒት ተዋሒጣ ሰብኣያ ካብ ገዛ ንስራሕ ኢሉ ክወጽእ ጥራሕ እያ ትጽበ ዝነበረት። ዮናስ በይና ምዃና ምስ ኣረጋገጸ ናብ ገዝኣ ኣተወ። ዘይኸውን ፊልም እንዳረኣየት ስለ ዝነበረት ኣብ ስምዒት ኣትያ ሰውነታ ሙቐት ፈጢሩ ነይሩ። ርክብ ንኽፍጽሙ ግዜ ኣይወሰደሎምን። ይኹን እምበር ብስምዒት ተጸሚዶም ስለ ዝነበሩ ናይቲ ገዛ በሪ ክፍቲ እዩ ነይሩ። ኣብ ውሽጢ ስምዒት ጥሒሎም እናሃለዉ ሰብኣያ ሃንደበት ናብቲ ገዛ ኣተወ። መጀመርታ እቲ ኩነታት ክርድኦ ስለ ዘይከኣለ ስቕ ኢሉ ረኣዮም። ወዮ ሙቐት ፈጢሩ ዝነበረ ሰውነቶም ብድንጋጸ ብሓደ ግዘ ናብ በረድ ተቐየረ። ፈቖድኡ ተደርብዩ ዝነበረ ክዳውንቶም ኣልዒሉ ናብ ገጾም ወርወረሎም። ክዳውንቶም ምስ ተኸደኑ ሽጉጥ ካብ ቁም ሳጥን መዚዙ ብምውጻእ ንዮናስ ኣብ ክሳዱ ክድህስሶ ጀመረ። ሰብለ ብኽያት ክትነፋረቕ ጀመረት። ኣጆኺ ምባልስ ይትረፍ ዓይና ንኽሪኣ እኳ ጥንካረ ዝሰኣነ ይመስል። ዮናስ ብፍጥነት ካብቲ ዓራት ወሪዱ ኣብቲ እግሪ ሰብኣይ ወሪዱ ተደፍአ። ኣይደግምን እየ፣ ይቕሬታ፣ ኣይደግምን፣ በጃኻ ይቕሬታ ግበረለይ ኢሉ ክምሕጸኖ ጀመረ። ሄኖክ ግና ኣነ ንምፍርራሕ ኣይኮንኩን ሽጉጠይ ስሒበዮ። ብሕፍረትን ፍርሕን ርእሱ ኣድንዩ መዓልቲ ሞቱ ዝጽበ ክመስል ንዝረኸብካያ ጓል ስረኻ ትፈትሕ ምዃንካ ነቲኣ ገዲፍካ ናብቲኣ እንዳበልካ ክንደይ ኣዋልድ ከም ዘባዕለግካ ኩሉ ይፈልጥ እየ። ሕዚ ድማ ኣዶ ቆልዑት በዓልቲ ሓዳር ሰበይቲ ሰብኣይሲ እሞ መባልዕተይ መሳትይተይ ኮይንካ ከምዚ ከመይ ጌርካ ክትገብር ትኽእል ክብል ዘረብኡ ቀጸለ። ሰብለ ብብኽያት እቲ ገዛ ኣጽመመቶ። ስቕ በሊ፣ ብንብዓትን ብኽያትን ዝርህርህ ልቢ የብለይን ብምባል እቲ ሽጉጥ ናብ ግንባር ዮናስ ኣጸጊዑ፣ ኣይቀትለኩምን፣ ግን ሓደ ነገር ክእዝዘኩም እየ። ንዓኻ እውን ዝብለካ እንተ ደኣ ዘይጌርካ ክቐትለካ እየ። ካብዚ ገዛ ሬሳኻ ጥራሕ እዩ ክወጽእ ክብል ተዛረቦ። እሺ፣ እንታይ ክገብር፣ እንታይ ክገብረልካ? ብፍርሒ ክዛረብ ቀጸለ። እወ፣ እቲ ዝተገልገልካሉ ክትከፍል ኢኻ። እንታይ እዩ ኣይተረድአንን በለ ዮናስ። ቡና ቤት ኬድካ ምስ ሓንቲ ጓል ሓዲርካ ክንደይ ኢኻ ትኸፍላ ክብል ሓተተ። ንምንታይ ኢኻ ከምዚ ትገብር ኢሉ ዮናስ ዘረብኡ እንትቕጽል፣ ነታ ነብሳ ሸይጣ እትሓድር እትኸፍላ ገንዘብ ከፊልካያ ውጻእ ይብለካ ኣለኹ። ንሰበይተይ ክፈላ ገንዘባ፣ እቲ ዘገልገለትካ ክፈላ ክብል ብሕርቃን ዓው በለ። ምስ ናይ ቡና ቤት ሰበይቲ ሓዲረ ኣይፈልጥን። እሺ፣ ክንደይ ትኽፈል ኢልካ እትግምት? ትኽፈሎ እያ እትብሎ ቅርሺ ድማ ሃባ ንበዓልቲ ገዛይ በለ። በል እባ ቀጽል፣ ቀልጥፍ ክፈላ ክብል ኣፋጠጦ። ናብ ጅብኡ ኢዱ ኣእትው ኣቢሉ ሃሰስ እንትብል ዝረኸባ ገንዘብ 50 ቅርሺ ጥራሕ ነበረት። 50 ቅርሺ ጥራሕ? ንሰበይተይ ብ50 ቅርሺ ጥራሕ ትግምት? ከመይ ኢኻ ኣሕሲርካያ ወደይ? ዮናስ ከምዚ ኣብ ህይወቱ ሓሲሩን ተዋሪዱን ኣይፈልጥን። ናይ ባዕሉ ህይወት ኣፍኪሱ ተገንዘበ። እንታይ የፍዝዘካ ኣሎ? ሃባ፣ ሃባ ክፍሊታ ክብል ዓው እንዳበለ ከፋጥጠሉ ምስ ጀመረ፣ እንታይ፣ እንታይ ክህባ በለ። ናይ ግልጋሎታ፣ ናይ ዝተጠቐምካሉ ክፈላ ንበዓልቲ ገዛይ ክህባ ኢዱ ምስ ዘርግሐ፣ ሰብለ ንምድሪ ኣውያት ብኣውያት ገበረታ። ይኹን እምበር ሰብኣያ ካብቲ ምስኣ ክብዕልግ ዝረኸቦ ወዲ ዋጋ ነብሳ 50 ቅርሺ ንኽትቅበል ብምፍርራሕ ኣገደዳ። ረሃጽ ብዝተጠመቐ ኢዳ እንዳንቀጥቀጠት 50 ቅርሻ ተቐበለት። ካብኣ ድማ ሰብኣያ ተቐቢሉ፣ ኣብ ዝሓሸ ቦታ ባዕለይ ከቐምጠልኪ እየ፣ ኣይትጨነቒ ኢሉ ነቲ ወዲ ድማ ብነጻ ኣሰናበቶ። ንሱ ምስ ወጸ፣ እቲ ሰብኣያ ነታ 50 ቅርሺ ሒዙ ናብ ሳሎን ድሕሪ ምእታው፣ ኣብቲ ማእከል ሳሎን ዝነበረት ጠረጴዛ ውሽጢ መስተያየት ግልጺ ከም እትረአ ገይሩ ነታ 50 ቅርሺ ኣቐመጣ። ንዒ በሊ ሰብለ ብማይ እዛ ቅርሺ እንድሕር ደኣ ኣልዒልክያ ኣነ ባዕለይ ክቐትለኪ እየ። እሺ ኢላ ርእሳ ብሕፍረት ኣድነነት። ናብቲ ገዛ ቤተሰብ፣ ፈተውትን መሓዙትን ብዝመጹ ኣጋጣሚ ብዛዕባ እዛ 50 ቅርሺ እዮም ዝሓቱ። ሰብኣይ ሰብለ ግን ኩሉ ግዘ እስኪ ንሰብለ ሕተትዋ፣ ነዶ ደቀይን በዓልቲ ቤተይን ሕተትዋ፣ ንሳ ክትነግረኩም እያ፣ እዚ ዛንታ ንሳ ጥራሕ እያ ትፈልጦ እንዳበለ ይምልሰሎም። እዚ ጥራሕ እዩ መልሱ እምበር ዋላ ሓንቲ መዓልቲ ምስጢራ ኣሕሊፉ ኣይሃበን። ሰብለ ግና ግብራ እናሓነኸት ካብ ግዘ ናብ ግዘ ብስቅቕታን ስክፍታን ጭንቀት ክትገብር ጀመረት። ሰውነታ ማሰነት። ሓደ ለይቲ ካብ ምድቃሳ ተላዒላ ወይ ቅተለኒ ወይ ፍትሐኒ ክትብል ጀመረት። ንሱ እውን እቲ ኣብ ልዕሊ ሰበይቱ ዘውረዶ ቅጽዓት ኣዝዩ ረዚንን ከቢድን፣ ሰበይቱ ድማ ክንደየናይ ነብሳ ሓስያ ካብ ስሕተታ ከም ዝተምሃረት ተረድአ። እንድሕር ካብዚ ቀጺሉ እቲ ቅጽዓት ናብ ዕብዳን ማለት እዩ፣ ናብ ዘይትርድኦን ክትመሃረሉን ዘይትኽእልን ብርኪ ከይትበጽሕ ክብል ብፍጥነት ናብቲ ሳሎን ብምእታው እቲ ዝተቐመጠ 50 ቅርሺ ኣልዒሉ ኣብ ቅድሚ ሰብለ እቲ ቅርሺ ቅድድድ ኣበሎ። ሰብለ እቲ ብቓላትን በጋጣምታትን ዝኣተወቶ መዓሙቕ ጌጋኣ ከይትርስዕ በሰላ ፈጢሩ ኣድኪምዋ ዝነበረ ኣብ ማእኸል ጠረጴዛ ተቐሚጡ ወግሐ ጸብሐ ህልናኣ እናዘረገ ብስክፍታ ዝኣሰራ ገንዘብ ተላዒሉ ምስ ረኣየት ኩሉ እቲ ኣብ ዝባና ተጻዒንዋ ዝነበረ ለቐቐላ። ሰብኣያ ክርድአላ ምኽኣሉን ቅጽዓታ ከም ዝሓደገላ ተገንዘበት። ሰብለ ዋላ እኳ ብግዝያዊ ምትላል ናብ ዘይትፈልጦ ብዕልግና እንተኣተወት፣ ቅድሚኡ ምንም ዘይትፈልጥ እድብቲ እያ ዝነበረት። ነብሳ እውን ቀስ ብቐስ ናብ ንቡር ክምለስ ከኣለ።